ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሓሙስ 21 ሚያዝያ ፈነወና ይፍልም ኣሎ። ምክትታልኩም እናዓደምና ዜና ከነቐድም። ዴንማርክ ኣሰር ብሪጣንያ ስዒባ ስደተኛታትን ሓተቲ ዕቑባን ናብ ሩዋንዳ ንምግዓዝ ትዝትላ። ኢትዮጵያ ኣብ መንጎ ሓይልታት መንግስትን ኦነግን ኣብ ዝካየድ ዘሎ ግጭት ሓያሎ ሰባት ተቐቲሎም። ፈረንሳ ልዕሊ 2000 ወተሃደራት ዝተሳተፎ ጽዑቕ ልምምድ ኣብ ጅቡቲ ኣካይዳ። هذه إذاعة إرنا. ኣብ ዝርዝራቱ ድማ መንግስቲ ዴንማርክ ኣሰር እስራኤልን ብሪጣንያን ስዒቡ ሓተቲ ዕቑባን ስደተኛታትን ናብ ሩዋንዳ ንምግዓዝ ይዝቲ ከም ዘሎ ሮይተርስ ሓቢሩ። ምስ ሩዋንዳ ነካይዶ ዘለና ዘተ ኣተገባብራ መስርሕ ምግዓዝ ስደተኛታት ዘጠቓለለ እዩ ክብል ሚኒስተር ኢሚግሬሽን እታ ሃገር ማትያስ ተስፋይ ነቲ ኣገልግሎት ዜና ኣረጋጊጹ። ኣብ ልዕሊ ስደተኛታትን ሓተቲ ዕቑባን ነጻጊ ፖሊሲታት ተተኣታቱ ዘላ ዴንማርክ ብዘይሕጋዊ መንገዲ ናብ ሃገራ ንዝኣትዉ ወጻእተኛታት ብቐዳምነት ናብ ሃገሮም ምጥራዝ፣ ከም ካልኣይ ድማ ዕቑባ ዝሓቱ እንተኾይኖም ኣብ ካልእ ሃገር ኣብ ዝተደኮነ ግዝያዊ መጽንሒ ማእከላት ኮይኖም ጠለባቶም ከቕርቡ እያ ትደፍእ ዘላ። ነዚ ካልኣይ መደብ ንምትግባር ድማ እዩ መንግስቲ ዴንማርክ ምስ መንግስቲ ሩዋንዳ ዝርርብ ዘካይድ ዘሎ። ዴንማርክ ምስ ሩዋንዳ እተካይዶ ዘላ ዝርርብ ኣብ ግብሪ እንተውዒሉ፣ ስደተኛታትን ሓተቲ ዕቑባን ናብ ካልእ ሃገር ንምግዓዝ በይናዊ ስጉምቲ ዝወሰደት ናይ ፈለማ ኣባል ሕብረት ኤውሮጳ ዝኾነት ሃገር ክትከውን እያ። ካብ እስራኤልን ሊብያን ዝተመልሱ መብዛሕትኦም ኤርትራውያን ዝኾኑ ዜጋታት ሃገራት ኣፍሪቃ ክትቅበል ዝጸንሐት ሩዋንዳ፣ ሕጂ ድማ ካብ ብሪጣንያን ደንማርክን ንዝግዕዙ ማዕጾታታ ምርሓዋ ሓያሎ ተጣበቕቲ መሰል ስደተኛታት ተቓውሞታቶም የስምዑ። ኣብ ኢትዮጵያ ኣብ መንጎ ሓይልታት መንግስትን ግንባር ሓርነት ኦሮሞን ኣብ ዝቕጽል ዘሎ ግጭት ሓያሎ ሰባት ግዳያት ሞትን መቑሰልትን ከም ዝኾኑ ተገሊጹ። ብፍላይ ኣብ ከባቢታት ሰሜን ሸዋን ፍሉይ ዞባ ኦሮምያን ኣብ ዝካየድ ዘሎ ግጭት ብዝሖም ብልክዕ ዘይተነጸረ ሰባት ከም ዝተቐትሉን ብዙሓት ድማ ቤት ንብረቶም ራሕሪሖም ከም ዝተፈናቐሉን መንግስቲ ክልል ኣምሓራ ኣረጋጊጹ። ሰራዊት መንግስቲ ኢትዮጵያ ብምልሻታት ኣምሓራ እናተደገፈ ኣብ ሓያሎ ከባቢታት ወለጋ፣ ጉጅን ሰሜን ሸዋን ንኦነግ ንምድምሳስ ን30 መዓልታት ዝጸንሕ ወተሃደራዊ ወፍሪ የካይድ ከም ዘሎ መንግስቲ ክልል ኦሮሞ ኣብ ዝሓለፈ ሰሙን ሓቢሩ እዩ። ብፍላይ ኣብቲ ምስ ክልል ኣምሓራ ንዘዋስን ከባቢታት ኦሮሞ ንዝንቀሳቐሱ ዕጡቓት ናይቲ ብሸኔ ዝፍለጡ ኦነግ ንምህዳን መንግስቲ ኢትዮጵያ ምዱብ ሰራዊት ጥራይ ዘይኮነ ምልሻታት ኣምሓራ እውን ምውፋሩ ነቲ ኩነታት ዘጋድድ ስጉምቲ ምዃኑ ውድባት ኦሮሞ ወቒሰን። ሓደ ካብ ዓበይቲ ፖለቲካውያን ተቓወምቲ ውድባት ኦሮሞ ዝኾነ ኦፌኮ ኣብ ዘውጽኦ መግለጺ፣ ዕጡቓት ኣምሓራ ምስ ክልል ኦሮሞ ናብ ዘዋስና ዓድታት እናኣተዉ ይቆጻጸርወን ከም ዘለዉ ብምምልካት፣ እዚ ደው ክብል እንተዘይክኢሉ ኣብ መንጎ ህዝብታት ኦሮሞን ኣምሓራን ዝበኣሰ ጽልኢ ዝፈጥርን ጎንጺ ዝዕድምን እዩ ክብል ኣጠንቂቑ። መንግስቲ ፈረንሳ 2100 ወተሃደራት ዝተሳተፎ ጽዑቕ ልምምድ ኣብ ጅቡቲ ኣካይዱ። እቲ ካብ መፋርቕ ወርሒ መጋቢት ኣትሒዙ ዝተኻየደ ዋክሪ ዝተሰምየ ልምምድ ሓይልታት ምድሪ፣ ኣየርን ባሕርን ዘወሃደ እዩ። ኣዛዚ ናይቲ ኣብ ጅቡቲ ዓስኪሩ ዝርከብ ሰራዊት ፈረንሳ ጀነራል ስቴፋን ደፖ፣ እቲ ልምምድ ንፈረንሳ ክገጥማ ንዝኽእል ሃንደበታዊ መጥቃዕቲ ንምምካት ዘኽእል ምዃኑ ኣስሚሩሉ። ኣብዚ እዋን እዚ ከም ናይ ዩክሬን ዝኣመሰለ ናይ ኲናት ሓደጋ ኣንጸላልዩሉ ኣብ ዘሎ እዋን፣ ከምዚ ዝኣመሰለ ንኹሉ ሓይልታት ዘወሃደ ልምምድ ምክያድ ኣገዳሲ ምዃኑ እቲ ጀነራል ኣረዲኡ። እዚ ከምዚ ኢሉ እንከሎ፣ ሓይሊ ኣየር ፈረንሳ ኣብ ጅቡቲ ዝዓስከረሉ መበል 90 ዓመት ጸንቢሉ። ኣብቲ ኣብ መወዳእታ ወርሒ መጋቢት ዝተኻየደ ጽምብል፣ ኣብ ጅቡቲ ኣብ ዝርከብ ቀዋሚ ወተሃደራዊ መዓስከር ፈረንሳ ነፈርቲ ውግእን ሄሊኮፕተራትን ዝተሳተፎ ወተሃደራዊ ምርኢት ተኻይዱ። ፈረንሳ ኣብ ጅቡቲ ዝነበራ ብዝሒ ሰራዊት ከተውሕድ እኳ እንተጸንሐት፣ ኣብዚ እዋን እዚ ኣብ ቅናት ሳህለ ሰሃራ ኣብ እተካይዶ ዘላ ወተሃደራዊ ስርሒታት ህላዌኣ ከተዛይድ ገዲድዋ ኣሎ። ኣብ ጅቡቲ ኣብዚ እዋን እዚ ኣስታት 2000 ዝግመት ሰራዊት ፈረንሳ ብቐዋምነት ዓስኪሩ ይርከብ። ካብ ዝተፈላለዩ ኣሃዱታት ዝተዋጽአ ሰራዊት ፈረንሳ ድማ በብእዋኑ ኣብ ጅቡቲ ወተሃደራዊ ልምምድ ከካይድ ይረአ። ሬድዮ ኤረና።